ኣብ ጎንኻን ኣብ ጥቓኻን እንከሎ ሓጺር እዩ ዝመስል። ግዜ ምስ ሓለፈ ነበረ ምስ ኮነን ግን ካልእ ስም እዩ ዝሕዝ። እቲ ናይ ቅድሚ ትማሊ ምስ ግዜ ሎሚ፣ ጽባሕ ደድሕሪ ጽባሕ ክኸውን ንዝበዝሐ ሰብ ኣይፍለጦን። ግዜ ግን ስርሑ ካብ ምዕያይ ደው ኣይብልን። እቲ ናይ ቀረባ ትማሊ ጽባሕ ታሪኽ ይኸውን እሞ ንዘይርከብሉ ወለዶታት ብዛዕባኡ ክትረኽ እንክሰምዑ ይግረሙ። እዚ ዘለናዮ ሓወልቲ፣ ሓወልቲ ጋልያኖ ይበሃል። ጋልያኖ ኣብ 1932 ስጋብ 1938 ዝነበረ እዩ። እዚ ጀነራል እዚ ሓላፊ ናይ ወተሃደራት ኤርትራውያን ማለት ዓስካሪት ዝፍለጡ ኣብቲ ሽዑ እዋን ዝነበረ እዩ። ኣብቲ ሽዑ እዋን ድማ ብዙሕ ኣበርክቶታት ስለ ዝነበሮ ኣብዚኣ እምባ እዚኣ ተቐቢሩ። ወተሃደራት ኤርትራውያን ድማ ኣብቲ ሽዑ ዝነበሩ ማለት እዩ ኣብዚ ከባቢ እዩ ገዛውቶም። እዚ ቦታ ድማ ብዝተፈላለየ ምኽንያት ብሽሙ ክጽዋዕ ስጋብ ሕጂ ጸኒሑ እምባ ጋልያኖ ዝብል ሽም ሒዙ ኣሎ። ኣብ 1938 መግዛእቲ ጥልያን ነቶም ኣብ ብዙሕ ዓውዲ ኲናት ዝተሳተፉ ዓስከር ኤርትራውያን ከም ካሕሳ ኣብ ሓሳሕዝ መንበሪ ኣባይቲ ኣጉዶ ክሰርሕ መደበ። ኣብ ውሽጢ ክልተ ዓመት ብ1940 ነቲ ኣጓዱ ከም መንበሪ ኣባይቲ ኣረከቦም። ህንጻዊ መልክዕ ናይዚ ኣጓዱ መግዛእቲ ጥልያን ካብቲ ዝሰርሖ ዝነበረ ህንጻታት ዝተፈለየ ንባህሊ ኤርትራውያን ዝገልጽ መልክዕ ተሃንጸ። በዚ ምኽንያት ድማ ኣብ ላዕላይ ቪላጆ ኣዝሮ ደግያት ኣብርሃ ወልዳይ ከም ሓላፊ ኮይኑ ነቲ ቦታ ክመርሖን ክኣልዮን ተባሂሉ ሓለፋ ተገብረሉ። ንሱ ድማ ምስ ዋልድቢት ኣጉዶ ተዋህበ። ብተመሳሳሊ እውን ደግያት ኢብራሂም ሑሴን ኣብ ታሕተዋይ ቪላጆ ኣዝሮ ከም ኣላይ ኣመሓዳሪ ኮይኑ ዋልድቢት ዘለዋ ኣጉዶ ተዋህበ። ታሕተዋይን ላዕለዋይን ቪላጆ ኣዝሮ ብባንዴራታት ይፈላለያ ከም ዝነበረ እውን ይግለጽ። መጀመርያ እዚ ሓዝሓዝ በረኻ እዩ ነይሩ። ዱር ጫካ እዩ ነይሩ። ብጥልያን ግዜ እዩ ተሰሪሑ። ስድራና መጀመርታ ቅድሚ እዚኣ ምስርሓ ኣብቲ ካምቦ ናይ ፖሊስ ዝነበረ ኣጓዱ ነይሩ። ኣብኡ እዮም ኣትዮም ነይሮም። ካብኡ እዛ ገዛና መጀመርታ ተሰሪሓ። ቅድሚ እዚ ኩሉ ገዛውቲ እያ ተሰሪሓ። ድሕሪ ሽዱሽተ ወርሒ ኣብዚ ምስ ተቐመጡ ስድራና፣ እዘን ካልኦት ላዕልን ታሕትን ከኣ ተሰሪሐን። እዛ ዋልድቢት ዘላታ ከኣ መራሒ ስለ ዝነበሩ፣ ብመራሕነቶም በዓል ብዙሕ መዳልያ እዮም ነይሮም። እዚኣ ተቐቢሎማ። ኣነ ንእሽተይ ጓሎም እየ፣ ንሳ ስደ ማለት እየ። እቶም ኣሕዋተይ ዓበይቲ እዮም፣ ኣብ ቦታኦም ኣለዉ። ኣነ ሕሳስ ልደ ኮይነ ኣብዚኣ እቕመጥ ኣለኹ። መጀመርያ ክስራሕ ከሎ ኣጓዱ ኮይኑስ ሳዕሪ ብላዕሊ ዚንጎ ከኣ ብታሕቲ እዩ ተሰሪሑ ነይሩ። ሕጂ ካብ ግዜ ንውሓት እቲ ሳዕሪ ብንፋስ ብስታይ እንዳኸደ ከይዱ። ዚንጎ ጥራሕ ተሪፉ እምበር ብልዕሊኡ ዚንጎ ነይርዎ እዩ። እቲ ሳዕሪ ነይርዎ እዩ። ሰቲ መሓመድ ጓልጓሎም ንደጊያት ኣብራሂም ሑሴን እያ። ኣብ ንኡስ ዕድሚኣ ኣቦሓጎኣ ስለ ዝዓረፈ፣ ነቲ ታሪኽ ካብ ቃል ናብ ቃል ብዝተወራረሰ ትውፊት እያ ወሪሳቶ። ነተን ትዝክረን ፍጻሜታት ትፈልጠን ሓበሬታ እንክትዝክር። ኣቦሓጎይ እዮም፣ 85 ዓመት ገይሩ ኣሎ። እዚ ኸኣ እንዳ ኣቦሓጎይ ደግያት እብራሂም ሑሴን። እዚኣ ተወሊደ፣ እዚኣ ዓብየ፣ ደቀይ ከኣ ኣብዚኣ ተወሊደን። እወ። እስካዕ ሕጂ ኸኣ ኣብዚኣ ኣለኹ። ካብዛ ሓስሓስሲ ወጻኹን ፈጺመ። ኣቦይ ደግያት ከለዉ ተወሊደ። ድሕሪኦም ስጋዕ ሕጂ ኣለኹ። እንዳ ኣቦይ እዩ፣ ናይ ኣቦይ እዩ፣ እንዳ ኣቦይ እዩ ማለት እዩ። ፊተራር ተወልደ መድህን ነይሩ ይበሃል ኣቦይ። ኣሰራርሑ ኣጓዱ እዩ። ንሕና እኳ እንታይ ኣርኪብናሉ ኣውንትና ኣቦታትና እዮም ዝፈልጥዎ። ሰራርሑ ናይ መንግስቲ ጥልያን እዩ። መንግስቲ ጥልያን ባልዲ እዩ ኣቦይ። ከም ህዝቡ እዘን ገዛውቲ ላዕላይ ካምብዙሩ ታሕታይ ካምብዙሩ እዚአን ክዕደላ ከለዋ ምስኦም ተዓዲሉ ኣቦይ ብህፃነይ መይቱ ማለት እዩ። ፊተውራሪ ዘሚካኤል ክንፉ ኣብ መንግስቲ ጣልያን ሽዑ ግዜ ዓስከር ጣልያን ነይሮም ኣቦይ። ስለዚ ናይ ጻማኦም ናይ ድኻሞም ኢሉ መንግስቲ ጣልያን ሂብዎም። ኣጓዱ ብ1938 ተሰሪሐን ጀሚሮመን ብ1940 ወዲኦም። ኣብዚ ወዲ 5 ዓመት መጽየ። ብ1940 ኣብዚ ኣቲና። ካብ ደበዚቶ ናብዚ መጺና። ስለዚ 80 ዓመት ጌርና ኣለኹ እዚኣ። ሓንቲ ኣጉዶ ክንሳ ኣብ ሽዱሽተ ክፍሊ ተኸፋፊላ ኣላ። እታ ላዕለይቲ ዋልድቢት መደቀሲ ናይ ስድራይ ኣቦይን ኣደይን ነይራ። እዚኣ ከምዛ ትርእይዋ ዘለኹም ሳሎን ክልተ፣ ውሽጢ ኸኣ መደቀሲ ሰለስተ። እዚኣ ኸኣ ከም ክሽነ ንጥቀመላ። ኣብዚኣ ኸኣ መኻዝን ኣላ። እዚኣ እውን መደቀሲ ጋሻ ኣላ። ከምዚ ኢለንሲ ኣብ ሽዱሽተ ክፋል ተኸፋፊላ። ክትሪኣ ከለኻ ብደገ ሓንቲ ኣጉዶ እያ ትመስል። ኣብ ውሽጣ ግን ሽዱሽተ ክፍልታት ሒዛ ኣላ። ኣብ 1880ታት እዩ መግዛእቲ ጥልያን ገለ ክፋል ገምገም ቀይሕ ባሕሪ ኤርትራ ኣብ ትሕቲ ቁጽጽሩ ኣእተዎ እሞ፣ ኣብቲ ፈለማ ከም መስመር ንግድን መጓዓዝያን ክጥቀመሉ እንተኸኣለ፣ ጸኒሑ ግን ከበሳታት ኤርትራ ከስፋሕፍሕ ተራእዩ። ቀጺሉ ኸኣ ንርእሰ ከተማ ኣስመራ ከም ከተማታት ዓዲ ጣልያን እንከምስላ ውጥን ነደፈ። ኣፍሪቃዊት ሮማ ክትከውን ባህጊ ኣሕዲሩ ንመግዛእታዊ ረብሕኡ ክሃንጻ ነቐለ። በዚ መንጽር ንምጽዋዕ ከም ወደባዊት ከተማ ክትከውን ትሕቲ ቅርጺ ክሃንጽ፣ ከማዕብላን መሳለጥያታትን ክዝርግሕ ጀመረ። ንስራሕ ዝዓሙ ዓቕሚ ሰብ የድሊ ስለ ዝነበረ፣ እቶም ገዛእቲ ከም ኣመሓደርቲ ክኾኑ እንከለዉ፣ ደቀባት ኤርትራ ድማ ከም ሰራሕተኛታት ኮይኖም ክሽቅሉ ጀመሩ። ከም ውጽኢቱ ካብ 1920 ክሳብ 1930 ብጥበባዊ ጽባቐ ዝፍለጡ ኣዝዮም ምልኩዓት ህንጻታት ተሰርሑ። ኣብ ኣገልግሎት መጓዓዝያ ዝውዕሉ ብቕጥራን ዝተለበጡ ጽርግያታት፣ መንገዲ ባቡርን ሓደ ካብ ዝነውሐ ተለፈሪካ እውን ተሰሪሑ እዩ። ኢጣልያዊ መግዛእቲ ንኤርትራውያን ደቀባት ኣብ ትሕተ ቅርጻውን ህንጻውን ስራሓት ጥራይ ኣይኮነን ዘሳትፎም ዝነበረ። ንቐርኒ ኣፍሪቃ ናይ ምግባት ስልታውን ስትራቴጂካውን ወራር ሓንጺጹ እውን ኤርትራውያን ብዕስክርና ከቲቡ ኣብ ወራራት ኣሳተፍዎም። ኮሎኔል ታስረዲ ሳሌታ ኤርትራ ግዝእቲ ጥልያን ምዃና ድሕሪ ምሕባሩ፣ ንሱ ከም ሓለፊ ወተሃደር ኮይኑ ኣተወ። ብ1885 ኣብ ወተሃደራዊ ንጥፈታት ከም ዘይስሩዓት ተሓጋገዝቲ ኮይኖም ዝነጥፉ ደቀባት ከቲቡ። ብ1889 እውን ኣርባዕተ ብኤርትራውያን ዝቖማ ቦጦሎኒ ንስሩዕ ተዓሊም ኣብ ኣስመራ ወተሃደራዊ መዓስከር መስሪቱ። እዞም ዓስከር ኣብ ዝተፈላለየ ውግኣት ተሳቲፎም። ገለ ካብኡ ንምጥቃስ ውግእ ኣቑርደት፣ ዓድዋ፣ ኳዕቲት ክንጠቅስ ይከኣል። ብዓቢኡ እውን ኣብ ቀዳማይን ካልኣይ ኲናት ዓለም ተሳቲፎም። ኣብቲ ግጥም ኤርትራውያን ዓሳክር ተሰዊኦምን ሰንኪሎምን። ካልኣይ ኲናት ዓለም ነዞም ኣብ ዝተፈላለዩ ውግኣት ዝተሳተፉ ኤርትራውያን ዓስከር መንግስቲ ጥልያን ካብ ወርቂ ክሳብ ነሓስ ማዳልያ ሽልማት ዓዲልዎም። ካብዞም ዓሳክር እዚኦም ሓርበኛ ሓምድ እድሪስ ዓዋተ እታ ንዕስክርና ዝተዋህበቶም ጠመንጅኦም ተሰኪሞም ንሜዳ ብምውጻእ ፋልመይቲ ጥይት ሰውራ ምትኳሶም ይፍለጥ። ብሓፈሻ ክሳብ 1993 እቶም ኣብ ኲናት ዝተሳተፉ 1100 ዓስከር ብህይወት ከም ዝተረፉ ይግለጽ። ንሕና እኳ ኣይተወለድናን። ኣብኡ እዮም ነይሮም። ካብኡ እዮም እዚኣ ምስ ተሰርሐት 6 ወርሒ ስድራና ተቐሚጦም ኣብኣ፣ ኣብዚኣ። ጫካ እዩ ነይሩ ኢሎሞ ቀደም። ድሕሪ 6 ወርሒ እየን እዚኣተን ተሰሪሐን ዘን ካልኦት። መጀመርያ እዛ ላዕላይ ካምቦ ተሰሪሓ፣ ብድሕሪኣ ኸዓ እዛ ታሕታይ ካምቦ ተሰሪሓ። ሕጂ ሓፃዊን ናይ ባንዴራ መትከሊ ክልተ ሓፃዊን ኣብዚኣ ነይረን። ክትርእይወን ትኽእሉ ኢኹም። እታ ሓንቲ ስጋዕ ሕጂ ኣላ። እታ ሓንቲ ብደርግ ግዜ ቆሪጾም ኣበይ ተኺሎማ ኣለዉ? ኣብታ ቤት ማእሰርቲ ናይ ሓዝሓዝ ንባንዴራ መትከሊት ኣብኣ ኣላ። ሕጂ እዞም ሓደ ክልተ ተሪፎም ዝነበሩ ደቂ ዝገዛውቲ፣ እዚኣሲ ንምንታይ ትኸይድ ኣላ? ባንዴራ መትከሊት እያ፣ ናይ ጥንቲ እያ። እዚኣ ቅርሲ ኮይነን ክልቲኤን ጠጠው ኢለን ክጸንሓ ኣለወን ኢሎሞ። ተኻቲዖም እዮም ሽዑ። ደሓን ኩሉ ግዜ ካብ ሓዝሓዝ ናብ ሓዝሓዝ እያ ትኸይድ ደላ፣ ኣብኣ ክትትከል እያ ኢሎም ኣብኣ ተኺሎሞ ኣለዉ። እታ ባንዴራ ትትከለላ ደላ ካብዚኣ ዝኸደት እያ። እተን ንፈልጠን ሰነ እታ ባንዴራ ፕሪሞ ባታልዮን ሰከንድ ባታልዮን ተባሂለን ክልተ ባንዴራ እየን ነይረን። ክልተ ባንዴራ ነይረን። እታ ሓንቲ ባንዴራ ሓፂና ተቆሪፃ ኣብ ድጓና ኣላ። እታ ሓንቲ ባንዴራ ኣላ ተተኺላ። እታ ሓፂና ኣላ ምስታ ቤተክርስትያን ተፀጊዓ ኣላ። እታ ሓንቲ ናባና ገፅ ዝነበረት ከዓ ተቆሪፃ ከይዳ ኣላ። እንዳ ኣባታችን ብጥርዓን ነበርቲ ቪላጆ ኣዝሮ ዝተሰርሐት ቤተ ክርስቲያን እያ። እቶም ዓስከር ኣብ ወራራት መብዛሕትኦም ስንክልና ኣጓኒፎም ስለ ዝነበረ፣ ስነ ስርዓት ቀብሪ ክፍጽሙ ካብ ነዊሕ ቦታ ይጓዓዙ ስለ ዝነበሩ ተሸገሩ። ሽግሮም ንምፍታሕ ንሓለፍቲ ብምሕባር ንጸሎት ፍትሓት እትኸውን ቤት ክትስርሓሎም ሓተቱ። ብመሰረት ዘቕረብዎ ጠለብ እታ ቤተ ክርስቲያን ተሃንጸት። ኣብዚ እዋን ግን ካልእ መዓላ ተቐይራ ትርከብ። እንዳ ኣባታችን ትበሃል ደላ ብመጀመርታኣ ንትምህርቲ እያ ተሰሪሓ ነይራ። ሕጂ እዚኦም ሸምጊሎም ስለ ዝኾኑ፣ እዞም ሰባት ላዕላይ ካምቦን ታሕታይ ካምቦን ሽማግለታት ስለ ዝኾኑ፣ ንሕና ቤተክርስትያን ካብዚ ንእንዳ ማርያም ከድና ንሳለም ኣለና። ሕጂ ግን ስለ ዝሸምገልና ክንከይድ ኣይንኽእልን እሞ ቤተክርስትያን ይስርሓልና ኢሎም። ሕራይ ይስርሓሎም ተባሂሉ በዚ ድሕሪት ገዛውቲ ተጀሚሩ ነይሩ። ቤተክርስትያንን መሳጊድን ተሰሪሑ ነይሩ። ግዜ ስለ ዘርከበ ግን ኣይፈጸምዎን። ሕጂ እዚኣ እምበኣር ክሳብ ቤት ስጋ ቤተክርስትያን ዝስርሓሎም ቤተክርስትያን ትኹን ግዜኡ ግዜያዊ ኢሎም ቤተክርስትያን ትኹን ኢሎማ። ኣባ ተወልደብርሃን እምበኣር ኣቕሽቲ የድልዩና እዮም ተባሂሉ ኣባ ተወልደብርሃን ደብረ ቢዘን ይቕመጡ ነይሮም። ኣምጺኦሞም ኣብዚኣ ኮፍ ኣቢሎሞም። ብድሕሪኡ እቶም ካህናት ከኣ ኩሎም መጺኦም። ስድራና እዞም ባሊዲ ቤተክርስትያን እንዳ ገብርኤል ከይዶም ዝሳለሙ፣ እንዳ ማርያም ከይዶም ዝሳለሙ ነይሮም። ሕጂ ርሒቕና ቤተክርስትያን ዘይግበረልና ኣብዚ ኢሎም ተዛረቡ። ሽዑ ኣቡነ ማሪቆስ ንመንግስቲ መልኪቶም ንግዚኡ ቤተ ክርስቲያን ትኹን እዚኣ ኢሎም ታቦት ኣብ መተክለ ሃይማኖት ፀሓይ የእትዮምላ። ዘበዚቶን ሓዝሓዝ ባልዲ ኮይኖም ታቦት የእትዮምሉ። ቤተክርስትያን እዚ ክስራሕ ከሎ ወለድና ጠሪዖም ኣብ መንግስቲ ዝበሃል ማለት እየ። ኣነ ነይረ ከይኮንኩስ ዝፀንሐኒ እየ ዝነግረካ ዘለኹ። ጠሪዖም መቃብርና ርሑቕ እዩ፣ ብካሮሳን ብዓረብያን ሒዝና ንኸይድ ዘለና። ሕጂ ግን ቤተክርስትያን ክስርሐልና ይፈቐደልና ኢሎም ኣፍቂዶም፣ ወለድና ኣፍቂዶም እዚኣ ሰሪሖም እዛ ቤተክርስትያን እዚኣ። ካብ ግዜ ናብ ግዜ ኸኣ እታ ሓዳስ ቤተክርስትያን እታ ኒውት ሕጂ ዘላ እንዳ እምነ ተኽለ ምስ ተሰርሐት ናብኡ ግዒዙ። ናብኡ ምስ ገዓዘ እምበኣር እዚኣ ናብኡ ካብ ዝግዕዝ ቤት ትምህርቲ ንቆልዑት ትኹን ተባሂሉ ይመሃሩላ ነይሮም። ክሳብ ሻድሻይ ክፍሊ ይመሃሩላ ነይሮም። ኣባ ተወልደ ብርሃን ዝበሃሉ ነይሮም፣ ኣገልጋሊኣ የገልግሉ ነይሮም። እዛ ቤተክርስትያን ነይራ እዚኣ ከይተቐየረት ከላ ግን ኣርኪበላ እያ እዚኣ። ነዘን ኣጓዱ ኣብ ንዕዘበሉ፣ ኣስመራ ቅድሚ እዚ ሕጂ ሒዛቶ ዘላ መልክዕ ምሓዛ ዝነበራ መሰለት ኣባይቲ ክንዝክር ከነስተማቕር ንኽእል። እንተኾነ፣ ኣመጻጽኣን ታሪኽን እዘን ኣጓዱ ከምዚ ዝተገልጸ እዩ። መግዛእቲ ጥልያን ነቶም ኣብ ወራራት ዝተሳተፉ ኤርትራውያን ከም ካሕሳ ሰሪሑ ክህቦም እንከሎ፣ ካብ ባዶ ተበጊሱ ኣይኮነን። ምኽንያቱ ኣጉዶ ወላ ደኣ ዕሙቕ ኢሉ ኣይዝረበሉ እምበር፣ ኣብ ታሪኽ ኤርትራን ታሪኽ ወለዶታትን ተፈልዩ ዘይረአ ዛንታ ምዃኑ ይእመን። ዘመናት ዘምጽኦም ሰማይ ጠቀስ ህንጻታት ንጎኒ ገዲፍካ፣ ሓምሳታት ዝሓለፉ ኣቦታት ኣጉዶ ዓዲ፣ ህድሞ ዓዲ እንዳበሉ ዝዓበዩሉ ፍሉይ ዝኽሪ ዘለዎም፣ ኣጉዶ ዝነበሮም ፍቕሪ፣ ብሓባር ምንባሮም፣ ምድቃሶም ምትንስኦም የዘክሮም። ኣጉዶ ኤርትራዊ ባህሊ ዝሕብራ ጥንታዊት መንበሪት እያ። ስለዚ እዩ እምበኣር ኣጉዶ ከም ሃገር ተደሪፍላ። ኣጉዶ ነይራትኒ፣ ኣጉዶ ናይ በይነይ፣ ኢዶም ኣይስኣኑ በቲኖም፣ ኢዶም ኣይስኣኑ። ኣጉዶ ነይራትኒ፣ ኣጉዶ ናይ በይነየ፣ ጋመ ነይራትኒ፣ ጋመ ናይ በይነየ፣ ኢዶም ኣይስኣኑ ወሲዶም፣ ኢዶም ኣይስኣኑ። ናይ ኣጉዶ ብልጫ ሓደ እቲ ስድራ ቤት ተሓቋቒፉ ብሓንሳእ ስለ ዝዓቢ ብዙሕ ፍቕሪ ኣለዎ። ሓቢርካ ሓደ ስድራ ቤት ይኹን ወይ ከኣ ጎረባብቲ ይኹን ሓቢርካ ምንባር ዓቢ ጸጋ እዩ ዝብሎ ኣነ። ስለዚ ብዙሕ ፍቕሪ እዩ ዘለዎ። ኣብ ሓንቲ መኣዲ ኮይንካ ክትበልዕ፣ ክትሰቲ፣ ክትስሕቕ፣ ክትጻወት ብጣዕሚ ደስ እዩ ዝብለካ። ደስ ይብለካ። ኣብዚኣ ተወሊደ፣ ኣብዚኣ ዓብየ፣ ኣብዚኣ ከኣ ኣለኹ። ብጀካ እዛ ገዛ እዚኣ ካልእ ዓዲ ዘሎ ገዛ ዘሎ ኣይመስለንን እዩ። ምቕማጡ ጥዑም፣ ሰቡ ጥዑም፣ ተሓባባራይ፣ ኣብ ሓዘን ኮነ ኣብ መርዓ ኮነ ተሓባባራይ፣ ሓደ ዓይነት መነባብሮ ስለ ዝኾነ ይሰማማዕ እቲ ሰብ። ስለዚ ኣብ ኣጉዶ ወይ ኣብ ህድሞ ምቕማጥሲ ብጣዕሚ ጽቡቕ እየ ዝብሎ ኣነ። እሱ ኸኣ እዩ ናህና ናይ ኣቦና ዝጸንሐ ማለት። ሕጂ እቲ ምዕብልና እንዳመጸ ካልእ ካልእ እንዲ ኮይኑ፣ ግና ንሕና ኣብታ ናይ ጥንቲ ኣብዚኣ ኣለና። እታ መግለጺታ ናቶም ብሓንሳእ ነይሮም እዚኦም ካቦ ኣለዎም፣ እቲ ደጃዝማች ኣሎ፣ ኣብቲ ኸኣ ደጃዝማች ኣሎ። ካቦ ኣለዎም መእከቢ እዛ ቅድሚ ገዛ ይረኣያ እዛ ሜዳ ደላ መእከቢት እያ ነይራ፣ ሴንተር ከምዚ መእከቢት ትበሃል። እቲ ዝጸንሐኒ እንደ ዝዛረበካ ዘለኹ መእከቢት ነይራ እዚኣ። እያ ትበሃል እዛ ቅድሚ ገዛ እዩ ደላ። ኣብታ ላዕላይ ከዓ ከም ኣለዋ። እዛ ላዕላይ ዘን ልዕሊ ገዛና እዚኣ። ኣብዚኣ ከላ እዚ ታሕታይ ካምቦ ዝሮ ከሎ ሰብ እታ ላዕለወይቲ ከ ኣላ። እታ እንዳ ፍትው ፊት ለፊት ደላ ሜዳ ደላ መእከቢቶም ነይራ እያ ትበሃል። ጽባቐን መልክዕ ናይዘን ኣጓዱ ከስተማቕሩ ብብዝሒ ዓወድቲ ናብዘን ኣጓዱ ከም ዝበጽሑ እትሕብር ወይዘሮ ለምለም፣ ካብቲ ቀንዲ ነቲ ህንጻ ሰሓቢ ዝገብሮ ነገር እንተሃልዩ፣ እዘን ኣጓዱ መግዛእቲ ጥልያን ዓስከር ከምተን ዝዓብዩለን ኣጉዶ ስለ ዝሰርሐ እዩ። እወ፣ ይመጹ እዮም። ቱሪስቲ ይመጹ፣ ጸዓዱ ይመጹ፣ ካበይ ካበይ ይመጹ። ትኽ ኢሎም ናብዚኣ እንድዒ ተሓቢሮም ግዲ ኮይኖም ትኽ ኢሎም ናብዛ ገዛ እዮም ዝመጹ። ከምዚ ሕጂ ትሓትዎ ዘለኹም፣ ንሳቶም ከዓ ሓቲቶም ስኢሎም ይኸዱ። ጥልያን ወይ ካልኦት ካብ ደገ ዝመጹ ዛንታ ስለ ዝሰምዑ እዮም መስለኒ። ናይ ጥልያን ገዛውቲ ኣሎ፣ ዝተሰርሐ ናይ ጥንቲ ተባሂሉ እዮም ዝመጹ መስለኒ። መጺኦም ሪኦም ስኢሎም ይኸዱ። እዘን ኣጓዱ ካብ ዝስርሓ ድሮ 80 ዓመት ደፊነን ይርከባ። ታሪኽን ኣገዳስነትን እዘን ኣጓዱ ኣቕሊልካ ዝረአ ኣይኮነን። ጽባሕ ንዘይርከቡለን ወለዶታት ታሪኽን መወከስን ክኾና ስለ ዝኽእላ ብግቡእ ክዕቀባ ኣገዳሲ እዩ። እዘን ኣጓዱ ካብ ወነንተን ሓሊፈን ናብ ደቆም ደቂ ደቆምን ተሰጋጊረናሉ ኣብ ዘለዋ እዋን ንምዕቃበን ዝምልከት ሓላፍነት ኩሉ ዜጋ እኳ እንተኾነ፣ እቶም ቀጥታዊ ምትእስሳር ዘለዎም ነበርትን ዝኾኑን ኣካላት ግን ፍልይ ዝበለ ሓላፍነት ዘሰክሞም እዩ። እቲ ክሳብ ሕጂ ንከናኸኖ ስለ ዝኾንና፣ እቲ መንደቑ ጽኑዕ እዩ። እቲ ሰዓር ስለ ዝኸደ ኸዓ ልክዕ ማይ ክነጥብ ከዓ እቲ ዚንጎ ዝኣረገ ኣሎ፣ ገሊኡ ማይ ዝነጥቦ ኣሎ። እምበር መንደቕ ጽኑዕ እዩ። መንደቕ መስመር ኣይወግኦን እዩ። ብጽቡቅ እዩ ተሰሪሑ። ካብ መጀመርያ ርኢኻ ኢኻ ካብታ ፊልም ኣላ። እተን ላዕሊ እየን ተሰሪሐን። ድሓር እናተሰርሐ እዩ መጺኡ። እናተሰርሐ መጺኡ። ሰሪሑ ክመጽእ ከሎ ናይ ሃታ ሃታ ስለ ዝኾነ ፈቐዱ ነበረ ዚንጎ ኣምጺኦም እዮም ከዲኖምዎ ማለት ስሩዕ ኣይኮነን። እተን ገዛቲ ርኢኻ ኢኻ ተዓዚብካ፣ ነዚአን ኢኻ ተዓዚብካ ኢኻ። ስለዚ ስሩዕ ኣይኮነን እቲ ዚንጎ ተኸዲኑ ዘሎ። እዚ እዩ ነይሩ። ካልእ ነገር ትርጉም የብሉን። እምበር፣ እቲ ላዕሊ ርኢኻዮ ዘለኻ፣ ከም ስኽታዩ፣ ከም ዚንጎኡ እቲ ዝበለጸ ዚንጎ እዩ ነይሩ። እዚ ከዓኒ ዝኾነ እዩ። ዝኾነ እዮም ገይሮም ሰሪሖምዎ እዚ። እቲ መጀመርያ ኣሰራርሐን ግን ላዕላይ መጀመርያ ተጀሚረን፣ ድሓር እዚአን መጨረሻ ተጨረሸን። ኣብቲ ምውፅኦም እዮም ሰሪሖም። ኣብቲ ምውፃእ ይመስለኒ፣ ሃታ ሃታ። እዚኣ ክብለካ ሲ ምውፃእ ማለት ኣነ ነይረ ኣይኮንኩን፣ ሽዑ ህፃን እየ ዘለኹ። ክፈልጦ ኣይክእልን እየ። ግን እቲ ልበሃል ዝፀንሐና ንዓይ ዝፀንሐኒ እዚ ካብ ሓደ ሓደ ካብዞም ምሳይ ዘለዉ ገዛውተይ ወይ ድማ ኣዕሩኸቦይ ዘለዉ ኣብዚ ዝሰማዕናዮ ኣብቲ ሃታ ሃታ እዩ ተሰሪሑ። እዚ መጨረሻ፣ መጨረሻ ሃታ ሃታ ክወፅእ ጥልያን እንግሊዝ ክኣቱ ሽዑ ዝተሰርሓ እየን እዘን መጨረሻ። እቲ ሳዕሪ ብግዜ፣ እቲ ሳዕሪ ምግባሮም ብግዜ ፀሓይ ጽላል ንኽስሕበሎም፣ ካብ ሙቐት ከድሕኖም ማለት እዩ። ብግዜ ቁሪ ኸዓ ዛሕሊ ይኽልክለሎም፣ ዛሕልን ዋዕንሲ ይኽልክለሎም። ንዕኡ ኢሉ እተሰርሐ እቲ ሳዕሪ። ሕጂ ግን ካብ ግዜ ንውሓት ዳርጋ ኩሉ ንፋስ እንዳወሰዶ እንዳበሎ ከይዱ፣ እቲ ሳዕሪ እውን ከይንገብረሉ፣ እቲ ሰብ፣ እቲ ሳዕሪ እውን ኣይተረኽበን። እምበር ሳዕሪ ንኹሉ እዩ ዝሕግዝ፣ ጽቡቕ እዩ ነይሩ። ወብሕጊ ብክሳብ ክተሓዝ ኣሎ ብጽቡቕ። ድሕሪ ክዕቀብ ኮይኑ ብደንቢ ክተሓዝ ኣለዎ። ኣተዓቃቕባ፣ ዘለኻዮ ቦታ ክትከናኸኖን ክትጸብቖን ግቡእ እንድዩ፣ ንርእስኻ ኸኣ እዩ። ሕጂ ቅርሲ ስለ ዝኾና እዘን ገዛውቲ እዚአን ብጽቡቕ ክንሕዘን ኢና ንምነን ንደሊ። ብጽቡቕ ክናበራልና ንደሊ። ሕጂ ኣነ ካብዚ ኩሉ ቢላታት ይኹን ሰርቪሳት ይኹን ዋላ ሪሻውንቲ እውን ይኹን ኣነ ነዚኣ መርጽ። ቀዳማይ ነገር ናይ ወለዲ ቅርሲ ስለ ዝኾነት፣ ካልኣይ ነገር ከኣ ኣብዚኣ ተወሊደ ስለ ዝዓበኹ ካልእ ቦታ ቦታ ኣሎ ኣይብልን ብጀካ እዚኣ። ስለዚ እዚኣ ብጽቡቕ ክንሕዛ ወዮ ዓቕሚ እንዳተሰኣነ ኮይኑ እምበር ኣጸቢቕና ካብዚ ሕጂ ዘላቶ ኣጸቢቕና ከነመሓይሻ ከነጸብቓ ከምዚ ከማኻትኩም ክቡራት ኣጋይሽ መጺኦም ከኣ ብጽቡቕ ክንቅበሎም እዚኣ ምነይ።